سلام كبرات تختاتلتي يوتيوب شانيل سينما سمرن لومون كم وترو زي تفرالي سبورتا وحبرتها حيزنا لكم كريمنا لنا بمكتالكم بخبر نقدم قوميسا درجو يمحيش هنيبال تسفاي كابتوتا يلم ኣብዚ ጽባሕ ብሻርሻይ መድረኽ ዝዛዘም ኣብ ሃገር ቻይና ዝካየድ ዘሎ ቱር ኦፍ ታይዋን ተሰሚሙ ውድድር ዝሳተፉ ዘለዉ ኤርትራውያን ተቐዳድምቲ ካብ 7 ተቐዳድምቲ ናብ 4 ወሪዶም ኣለዉ። ሎሚ ካብ ጓንግሎው ተበጊሱ ኣብ ሄጂን ዝተዛዘመ 134.4 ኪሎ ሜትር ዝተጓዓዘ 50 መድረኽ ናይ ዝዙር ጸወታ ካብ ዝጅመር ዝተራእየ ናይ ምምላቕ ፈተነታት ብዓባይ ግሩፖ ክብር እንድሕር መውዓሎም ኣብ መወዳእታ ተኣኪባ ቅጽበታዊ ውድድር ኣካይዳ ቀዳማይ ማርቲን ላስ ካብ ክለብ ቲም ኢሉሚኔት ካልኣይ ሉካስ ካርንስታይሰን ካብ ክለብ ባይክኤድ ሳልሳይ ጆርጂዮ ቦግላስ ካብ ክለብ ኒንክስያ ስፖርትስ ሎተሪ ሊቫል ሳይክሊ ቲም ብምዃን ቀዲሞም ሕንፃፅ ረጊፆም ኣብ ፀወታ ዘለዉ ኤርትራውያን ድማ ካብ 7 ናብ 4 ወሪዶም ከም ዝዝከር ኣብ ቀዳማይን ካልኣይ መድረኽ ሜሮን ተሾመን ሚልዮን ኣማኑኤልን ፀወትኦም ከቋርፁ እንከሎም ኣብ ናይ ሎሚ 5 መድረኽ ዝነበረ ፀወታ እውን እቲ ትማሊ ኣብ ዝነበረ 4 መድረኽ ናይ 5 ደረጃ ዓወት ዘመዝገበ ሃኒባል ተስፋይውን ኣብ ሰዓቱ ከኣቱ ብዘይምኽኣሉ ካብ ፀወታ ተኣሊሎም ኣብዚ ዙር ኣብ ሓፈሻዊ ግዜ ጽቡቕ ቦታ ሒዙ ዘሎ ሚካኤል ሃብቶም ማለት ጎሚሳ ሎሚ ግዜ ከይከሰረ ምስ ዓባይ ጉጅለ ይዛዚሙ በዚ መሰረት ድማ ካብ መበል 21 ናብ 19 ደይብሎም ብዝተፈላለየ ደረጃታት ኤርትራውያን ተቐዳደምቲ ምስ ንርኢ ድማ ሚካኤል ሃብቶም ጎሚሳ መበል 26 ሲራክ ተስፎም መበል 33 ኣሮን ደብረፅዮን መበል 34 መክሰብ ደበሳይ መበል 46 ብምዃን ግዜ ከይከሰሩ ምስ ዓባይ ጉጅለ ወዲኦሞም ለንደናውያን ክለባት ቸልሲን ኣርሰናልን ትማል ምሸት ንሓድሕደን ኣብ ከተማ ባኩ ርእሲ ከተማ ኣዘርባይጃን ኣብ ዝተረኸባሉ ናይ ፍጻመ ዩሮፕያን ሊግ ጸወታ ቸልሲ ብገፊሕ 4-1 ብምዕዋት ዋንጫ ልዒላ ኣቐዲመን ኣብ ኤውሮጳዊ ጸወታታት 5 ግዜ ናብ ፍጻመ ዝበጽሓ ዘንጋንታታት ቸልሲ ኣብ 4 ኣርሰናል ድማ ሓንሳቤን ዓወት ኣመዝጊበን ኣርሰናል ኣብ ኤውሮጳዊ መድረኻት ኣንጻር ናይ 27 ዝተፈላለያ ክለባት ክትገጥም ከላ ብዘይካ አንጻር ደቂ ዓዳ እንግሊዛውያን ነተን ካልኦት 26 ሃገራት ወይ እውን ክለባት ክትዕወተለን ክኢላ ነይራ ብዘይካዚ ቸልሲ ንዩሮፕያን ሊግ ሓንሳብቲ ዓዊታትላ ብምንባራ ዝበዝሐ ግምት ነዛ ዋንጫ ክትዕወተላ ዝብል ነይሩ ኣብ ሜዳ ጾታ ብፊስካ ኢጣልያዊ ዳኛ ጃን ሉካ ሮቺ ምስ ጀመረ ኣርሰናል ብምቅብባል ቸልሲ ድማ ሓሊፋ ዘካየደቶም ሓደገኛታት ፈተነታት ኣብ ቅድሚ ዕረፍቲ ዝተራእየ ፍሉይ ተርእዮ ከይሰነደዩ ሓሊፉም ድሕሪ ዕረፍቲ ቸልሲ ካልእ ምስሊ ሒዛ ተመሊሳ ናይ ቅድም ተጻዋታይ ኣርሰናል ኦሊቨር ጅሩድ ንናይ ቅድም ሓላው ልዳት ቸልሲ ዝነበረ ፒተር ቸክ በሊጹ ቀዳሚት ሸቶ ኣመዝጊቦም 10 ደቂቕ ጸኒሑ ድማ ኣብ ናይ ፍጻመ ጸወታታት ዝብርሆ ፔድሮ ሮድሪገዝ ካብ ሃዛር ምዝረኸባ ኩዕሶ ምስ ሰኪዐት ምጽምባር ራብዓይ ኣብ ፍጻመ ሻምፒዮንስ ሊግን ዩሮፕያን ሊግን ሸቶ ዘመዝገበ ተጻዋታይ ኮይኑ ብድሕሪዚ ናብ ሪያል ማድሪድ ክኸይድ ብሰፊሕ ዝንገረሉ ዘሎ ኤዲን ሃዛር ብፍጹም ቅላዕ ሸቶ ብምዝጋቡ ንመሪሕነት ጋንትኡ ከክፍሖ ክኢሎም ኣሰልጣኒ ኣርሰናል ኡናይ ኤምሬ ንዝነበሮ ቅያር ወረቓቕቲ ናብ ሜዳ ብምእታው ጾታ ንምምላስ ኣብ ዘጓየየሉ ወቢ ሸቶ ብምዝጋብ ተስፋ ሂቡ እኳ እንተነበረ ሃዛር ካብቲ ብ11 ሸቶታት ዝበለጸ ኣመዝጋቢ ሸቶ ዝውድድራት ዘሎም ኦሊቨር ጅሩድ ንዝተቐበላ ኩዕሶ ኣብ ሰኪዕት ምስርሳር ጋንቱ ናይ ዩሮፕያን ሊግ ዝገፍሐ ናይ ፍጻሜ ውጽኢት ከተመዝግባ ኽኢልዋ ኣሰልጣኒ ቸልሲ ማውሪዚዮ ሳሪ ኣብ ታሪኹ ናይ ፈለማት ጽዋዕ እዩ ዘልዕል ዘሎ ኦሊቨር ጅሩድ ብወገኑ ኣብ ሓደ ዓመት 11 ሸቶ ዘመዝገበ ተጻዋታይ ኮይኑ ኣሎ ከምኡውን ድሕሪ ምዝዛም ናይ ጸወታ ሃዛር ድሓንኩኑ ክወፅእ ምውሳነይ ንሓለፍቲ ቸልሲ ነጊረየ ክብል ሓቢሮም በዚ ድማ ዘይከምቲ ካብ ኣርሰናል ብስዕረት ዝፋነ ዘሎ ፒተር ቸክ ጽዋዕ ኣልዒሉ ናብ ሳንቲያጎ በርናቦ ከብል እዮም ኣዒንቲ ተኸታተልቲ ኩዕሶ እግሪ ነቲ ቀዳም ምሸት ኣብ ውቁብ ስታድዮም ዋንዳ ሜትሮፖሊታኖ ማድሪድ ዝካየድ ድሕሪ ዋንጫ ዓለም ዝያዳ ተባሃጊ ዝኾነ ናይ ፍጻሜ ጎባል ክለባት ኤውሮጳ ጸወታ ብሃንቀውታ ኣብ ምጽባየን ዘለዋ ንመጋጥምተን ብምስዓር ኣብዚ መድረኽ በፂሐን ዘለዋ እንግሊዛውያን ክለባት ሊቨርፑልን ቶተንሃምን ነዚ ጸወታ ምድላዋትን ኣጻፊፈን ምህላውን እዩ ዝግለጽ ሊቨርፑል ንኻልኣይ ተኸታታሊ ግዜ ናብዚ መድረኽ በፂሓ ዘላ ብሓፈሻ ንታሽዓይ ግዜ እያ ኣብ ናይ ኤውሮጳዊ ፍጻመ በፂሓ ካብዚ ኣብ 2001 ዋንጫ ኤውሮጳ 5 እዋን ድማ ናይ ሻምፒዮንስ ሊግ ፍጻመ ጸወታታት ክትዕወት እንከላ ኣብ 2007 ከምኡውን 2018 ድማ ካልኣይ ደረጃ ሒዛ ሊቨር ዓወት ምስ ተመዝግብ ሻትሼቲ ጽዋዕ ኮይና ክትምዝገበላ 5 ጽዋዕ ኣልዒለን ዘለዋ ባርሴሎናን ባየር ሙኒኽን ረቲዓ ድሕሪ ሪያል ማድሪድ ኤሲ ሚላንን ኣብ ሳልሳይ ደረጃ ዝስርዑ ውጽኢት ድማ እዩ ቫሌንሺያ ኣብ 2000 ከምኡውን 2001 ኣብ ናይ ፍጻመ ጸወታታት ብምስዓራ ንተኸታታሊ ስዕረት ሪከርድ ሒዛ ዘላ
ሊቨርፑል ኣብ ጾታ ምስ ተሰዓር ድማ ነዚ ታሪኽ ክደግም ክትግደድ እያ ዝሓለፈ ዓመት ኣብ ናይ ፍጻመ ጾታ ሊቨርፑል ብሪያል ማድሪድ 3-1 ኣብ ዝተሰዓረትሉ ነታ ሓንቲ ሸቶ ዘመዝገበ ሳዲዮ ማነ ጽባሕ እውን ንልዳት ቶተንሃም ምስ ዝደፍር ኣከታቲሉ ኣብ ናይ ፍጻመ ጾታ ሻምፒዮንስ ሊግ ሸቶ ዘመዝገበ ንዝብል ክብሪ ድሕሪ ናይ 1975-76 ባየር ሙኒኽ ፍራንዝ ሮት ዝበጽሐ ክኸውን እዩ ብዘይካዚ ተኸላኸላይ ትሬንት ኣሌክሳንደር ኣብዚ ጾታ ምስ ዝሳተፍ ናይ መጀመርያ ትሕቲ 21 ዓመት ተጻዋታይ ኣብ ተኸታታሊ ናይ ፍጻመ ጾታ ዝተጻወተ ክኸውን እዩ ኣብ ዓለም ተፈታውነቱ ዓዚዝ ዘሎ ኣሰልጣኒ ዮርገን ክሎፕ ንሳልሳይ ግዜኡ ኣብ ፍጻመ ሻምፒዮንስ ሊግ ዝበጽሕ ዘሎ ሓንሳብ ምስ ዶርትሙንድ ምስ ሊቨር ድማ ንኻልኣይ ግዜኡ ኣብ ዝቐደሙ ክልተ ናይ ፍጻመ ጾታታት ብባየር ሙኒኽን ሪያል ማድሪድን ስዕረት ምምዝጋቡ ድማ ኣይርስዕን ሊቨርፑል ጋንታ ብሓፈሻ ከዋኽብቲ ተጻወታ ሳላሕ ማነ ፊርሚኒዮ ቫን ዳይክ ሓላው ውልዳት ኦሊሰን ቬከር ድማ ብፍላይ ኣብ ጽቡቕ ኩነታት ምህላዎም እያ ትገልጽ ብወገን ቶተንሃም ስፐርስ ንፈልማ እዋንያ ናይ ሻምፒዮንስ ሊግ ፍጻመ ጾታ ትበጽሕ ዘላ ድሕሪ ወት 5 ንፋልማይ ግዜ ናብ ፍጻመ ዝሓልፋ ጋንታታት ነዛ ጽዋ ኢደን ከምብራላ ብዘይምኽኣለን ቶተንሃም ኣንጻር ታሪኹን ክትቃለስ ክትግደድ እያ ቫሌንሺያ ኣብ 2000 ዓመተ ምህረት ባየር ሌቨርኩሰን ኣብ 2002 ሞናኮ ኣብ 2004 ኣርሰናል ኣብ 2006 ቸልሲ ድማ ኣብ 2008 ኣብ ፋልማይ ናይ ፍጻመ ጾታን ዝተረትዓየን ቶተንሃም ድሕሪ ናይ 2010 ኢንተር ሚላን ኣብ ቀዳሞት 3 ናይ ምድብ ጾታታት ተሳዒራ ንፍጻመ ዝበጽሐት ፈላሚት ጋንታውን እያ ኢንተር ሚላን ኣብቲ እዋን ኣብ ከተማ ማድሪድ ንባየር ሙኒኽ 2-0 ብምርታዕ ዋንጫ ምልዓላ ይዝከር ኣብዚ ናይ ሎሚ ዓመት ሻምፒዮንስ ሊግ ከም መስመር ምክልኻል ቶተንሃም ገይሩ ሸቶ ዘዝረቐ መስመሩን የለን 17 ሸቶታት ተቐቢሉ ዝበዝሐ ካብዚ ኣብ ቀዳሞት 15 ደቂቕ ዝተመዝገበ ነይሩ ኣዝዩ ዓብ ዕዮ ከም ዝዓመመ ዝእመነሉ ኣርጀንቲናዊ ኣሰልጣንያ ማውሪሲዮ ፖቼቲኖ ንቶተንሃም ሒዙ ናብ ካልኣይ ናይ ፍጻመ ጾታ ይበጽሕ ዘሎ ኣቐዲሙ ኣብ ናይ ዋንጫ ጾታ ብቸልሲ 2-0 ተረቲዑ ነይሩ ቶተንሃም ኮኸብ ኣጥቃዕያ ሃሪኬን ሓዊኡ ንጾታ ድሉብ ምህላው እፎይታ ዝፈጥር ዜና ኮይኑላ ኣሎ እዚ ድማ ብዘይካቲ ብብቕዓት ኣብ ሜዳውን ስነ ኣእምራዊ ንኽመርሓ ተፅቢት ተነቢሩሉ ኣሎ ብዙሓት ግን ነዚ ተጻዋታይ ካብ ፈለማ ምስላፉ ከም ምጥላዕ ምዃኑ ይገልጹ እዛ ሰሜን ለንደናዊት ጋንታ ብተዛማዲ ተጻወታ ኣብ ጽቡቕ ኩነታት ምህላውያ ትገልጽ ተጻወቲ ዌስትሃም አንዲ ካሮል ኣድሪያን ሳሚርን ናስርን ካብታ ክለብ ክወፁ ምዃኖም ኣፍሊጦም ዝመጽእ ወርሕሰነ ውዕሎም ዘብቅዕ ዞም ተጻወቲ ናብ የኖት ክለብ ከም ዘቕንዑ ብወግዒ ኣይተሓብረን ኣብ መስመር ምጥቃዕ ዝስለፍ ዘሎ ወዲ 30 ዓመት አንዲ ካሮል ካብ ሊቨርፑል ናብ ዌስትሃም ድሕሪ ምስግጋሩ 142 ጾታታት ኣካይዱ 34 ሸቶታት ድማ ኣመዝጊቡ እዩ ሓላው ውልዳት ኣድሪያን እውን ኣብ ናይ 6 ዓመታት ጾትኡ ምስ ዌስትሃም 150 ግዜ ተሰሊፉ 31 ታሕሳስ 2018 ናብ ዌስትሃም ዘቕንዕ ናስሪ 6 ጾታታት ጥራይ ተሰሊፉ እዚ ፈረንሳዊ ተጻዋታይ ሓይሊ ዝህብ መድሃኒት ምውሳዱ ን18 ኣዋርሕ ካብ ጾታ ኩዕሶ እግሪ ተኣጊዱ ምጽንሑ ይፍለጥ ምስራዊ ሊዮኔል ሜሲ እናተባህለ ዝጽዋዕ ዘሎ መሐመድ ሰላሕ ኣብ ሮማ ወዲ ጋንቱ ዝነበረ ዳንኤል ዴሮሲ ናብ ሜዳ አንፊልድ ክቕንዕ ከም ዝዓደሙ ተሓቢሮም ገዲም ኣከፋፋሊ ክለብ ሮማ ዲሮሲ ኣብዚ ሕጂ እዋን ብዘይውዕል ዝርከብ ብናፃ ናይ ምስግጋር መስርሕ ድማ ናብ ዝኾነት ክለብ ክጽምበር ዝዓክቶ ነገር የለን ነዚ ተጠቕሰ ሰላሕ ኣብ ቅድሚ ወዲ 36 ዓመት ምጽዋት ከም ዝደሊ ንክለቡ ሓቢሩሎም ሮማ ንፓርማ 2-1 ኣብ ዝሰዓረትሉ ግጥም ሴሪኣ ኢጣልያ ካብ ሮማ ምፍናው ብወግዒ ዘፍለጠ ሮሲ ሕነቕንቕ እናበለ ምስ ደገፍቲ ናይታ ክለብ ከም ዝተፋነወ ይፍለጥ 616 ጾታታት ዘካየደ ዲሮሲ ዛጊት ናብ ቤኒቲ ክለብ ከም ዘምርሕ ብወግዒ ኣየፍለጠን መቕረቡ ዝኾኑ ሰባት ግን ናብ ኣርጀንቲናዊት ክለብ ቦካ ጁኒየርስ ወይ እውን ናብ ሱፐር ሊጋ ቻይና ከቕንዕ ከም ዝኽእል የረድኦም ሃዛርድ ኣብ ሪያል ማድሪድ ንኩሉ ጽዋዓት ዋላውን ባሎን ዲኦር ክዕወተሉ ከም ዝኽእል ኣብ ቸልሲ ወዲ ጋንቱ ዝነበረ ሴስክ ፋብሪጋስ ተዛሪቡ ኣብ ታሪኽ ቸልሲ ዝበለጸ እኳ እንተዘይበልኩ ብኽእለት ግን ኣብ ታሪኽ ዛጋንታ እቲ ዝያዳ ዝተዓደለ ምዃኑ የዝኣምን ኣብዚ ሕጂ ግዜ ቸልሲ ኩሉ ነገር ክትኮነሉ ኣይትኽእልን እያ ሓንቲ ከም ሪያል ማድሪድ ዝኣመሰላ ዓበይቲ ክለባት ንምስግጋር ከም መሳለልያ ክትኮነ ትኽእል ክብል ሴስክ ፋብሪጋስ ይውስኽ ኣብ ቸልሲ ምስ ሃዛር ን5 ዓመታት ዝተጻወተ ፋብሪጋስ ኣብዚ ሕጂ እዋን ምስ ሞናኮ ኣብ ምጽዋት ይርከብ
ትማል ምሸት ንልዳት ክለብ አርሰናል ብክልተ ጎላቱ ብምድፋር ጋንቱ ዋንጫ ሊግ ኤሮፓ ንክትዓትር ልዑል አበርክቶ ዝገበረ ቤልጂማዊ ናይ ክንፊ አጥቃዓይ ኤዲን ሃዛርድ ናይ ክለብ ቸልሲ ናይ ፀወታ ዘመኑ ከም ዘብቅዕ ብዕሊ አተንቢህሎም ቢቢሲ ክለብ ሪያል ማድሪድ ንሃዛርድ ዝመጽእ ሰሙን ምስ ደገፍታን ማዕከናት ዜናን ብወግዒ ከተላልዮ እያ AS አትሌቲኮ ማድሪድ በማንቸስተር ሲቲ ተጠሚቱን ዘሎ እንግሊዛዊ ተኸላኸላይ ክለብ ሌስተር ሲቲ ቬን ቺልዋል ንምዕዳግ 71 ሚሊዮን ፓውንድ አቅሪባ ዘሳን ብዘይካዚ እንግሊዛዊ አካፋፋሊ ክለብ ሌስተር ሲቲ ጄምስ ማዲሰኑን በክለብ ቶተንሃም ቆላሕታ ተገይሩሎም ዴይሊ ሚረር እንግሊዛዊ ተጻዋታይ ክለብ ማንቸስተር ዩናይትድ አሽሊ ያንግ ናብ አሜሪካዊት ክለብ ዲሲ ዩናይትድ ብምምራሕ ምስ ናይ ቅድም ውድጋንቱ ዋይን ሩኒ ክቋረን ይኽእል እዮም ማንቸስተር ኢቭኒንግ 70 ሚሊዮን ፓውንድ ተገሚቱን ዘሎ አይቦሪያዊ ናይ ክንፊ አጥቃዓይ ፈረንሳዊት ክለብ ሊለ ኒኮላስ ፔፐም በክለባት ሊቨርፑል ማንቸስተር ዩናይትድን ፓሪስ ሴንት ጀርማንን ይህደናሎም ስታር ቤልጂማዊ አጥቃዓይ ሮሜሎ ሉካኩ ናብ ኢንተር ሚላን ክኸይድ ከም ዝኽእል በክለቡ ማንቸስተር ዩናይትድ ሓቢርዎሎም ዘሳን ክለብ ባየር ሙንሽን ንአርጀንቲናዊ አጥቃዓይ ክለብ ዩቬንቱስ ፓውሎ ዲያባላ በ80 ሚሊዮን ፓውንድ ንምሽማት ፈተነ አካይዳ ዴሎ ስፖርት ፈረንሳዊ ናይ ጸጋማይ ክንፊ ተኸላኸላይ ክለብ ሊዮን ፊርላንድ ሜንዲ ናብ ክለብ ሪያል ማድሪድ ክሰጋገር እዮም AS ክለብ አርሰናል ኣብ ልዕሊ ፈረንሳዊ ተኸላኸላይ ጀርመናዊት ክለብ አርቢ ሌፕሺስ ዳዮት ኡፓሜርካኖ ተገዳስነት ኣሕዲራ ESPN ሪያል ማድሪድ ንሃድን ኔዘርላንዳዊ ተኸላኸላይ ክለብ አያክስ ማቲያስ ደሊኽት ተጸምቢራቶም ሙንዶ ዲፖርቲቮ ክለብ ባርሴሎና ንስጳኛዊ አጥቃዓይ ክለብ ባሌንሺያ ሮድሪጎ ሞሬኖን ኡራጋዊ አጥቃዓይ ክለብ ጂሮና ክሪስቲያን ስዋኒን ኣብ ታርጌት ሸመተ ተጻዋቲ ኣትያቶማላ ማርካም ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን